በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ልጠፋእናዮ አልሹ ካብ ልወደቕናዮ አልዒሉ ካብ ሞት ላብ ህይወት ካብ ጸልማት ላብ ብርሃን ለሸጋገረና ለጎይታና ለመድኃኒትና ለኢየሱስ ክርስቶስ አቦ ለኾነ ምስ አብ ህይወቱ ለኾነ ምስ መንፈስ ቅዱስ ክብሪ ምስጋና አምልኮ ስግደት ለስላሴ ይኹን። ሃም ስላሴ ፍቃድ ሓደ ወዲ ሰብ ብተፈጥሮኡ ወይ ድማ ሃም ዘርኢ ዝተፈለየ አጋንንት ክሓድርዎ ለይኽእሉ ሰይጣን ክሕዞ ለይኽእል ሰብ አለ ድዩ ማለት እውን ናይ እግዚአብሔር ፍጥረት ኮይኑ ወዲ ሰብ ብተፈጥሮኡ ወይ ድማ ዝተፈለየ ዘርኢ አጋንንት ክሓድርዎ ለይኽእሉ ወይ ደሞ ብአጋንንት ክትሓዝ ለይኽእል ሰብ አለ ድዩ ልብል ክንርኢ ኢና ማለት እዩ። ስለዚ ሰብ ኮይኑ አጋንንት ክሓድርዎ ወይ ድማ ክጻውዕዎ ክሕዝዎ ለይኽእል ናይ ስላሴ ፍጥረት የለይ ማለት እዩ። ማንም ሰብ ይውሓድ ይብዛሕ ይእመን ይክሓድ አጋንንት ለይፈታተንዎ አጋንንት ለይጻውዕዎ አጋንንት ለይሓድርዎ ሰብ ይህሊ ማለት እዩ። መጠኑ ክፈላለ ይኽእል ገገሊኡ ካብ ነብሱ ካብ ህይወቱ ካብ ሰውነቱ ሰብ ካብ ምዃኑ ወፂኡ ላብ እንስሳ ላብ አራዊት ክቕየር ይኽእል እዩ። ካብ አጋንንት ተልዓለ ማለት እዩ። ኩሉ ነገሩ ተቐይሩ ካብ ሰብ ወፂኡ ናይ እንስሳ ባህሪ ክለብስ ይኽእል እዩ ማለት እዩ ብአጋንንት ምክንያት። ገገሊኡ እንደገና ውፅእ ተውላበለ ብአጋንንት ፈተና ክትሓዝ ይኽእል እዩ ማለት እዩ። ብዙሕ ዓይነት ስራሕቲ ክስርሕዎ ይኽእሉ ማለት እዩ። ስለዚ ናይ ስላሴ ፍጡር ዝኾነ ሰብ ካብ አጋንንት ፈተና ከምልጥ ልኽእል ሰብ የለይ ማለት እዩ። ገሊኡ ብአጋንንት ስሒቱ ክወድቕ ክክሕድ ይኽእል። ገሊኡ እንደገና እቲ ናይ አጋንንት ፈተና እቲ ናይ አጋንንት ስራሕ ሴራ ፀብ አጋንንት አሸኒፉ ይወፅእ ማለት እዩ። ግን ካብ አጋንንት ፈተና ከምልጥ ልኽእል ሰብ ግን ወይ ከሓደ የለይ ማለት እዩ። ስለዚ ማንም ሰብ ድሒነ እየ ክብል ይኽእል እዩ። ማንም ሰብ አነ ናይ ስላሴ ፍጥረት እየ ሰይጣን ክሓድር ኣባየይ ኣይኽእል ኢሉ ብትዕቢት ክውጠር ይኽእል እዩ። ግን ፀባ አጋንንት ለይግኖ ሰብ ግን የለይ ማለት እዩ። ገገሊኡ ኣብ ስጉ ክሓድር ይኽእሉ። ገገሊኦም እንደገና ውፅእ ትውላውለ ብደገ ክፈታተንዎ ይኽእሉ። ብዝተፈላለየ መልክዑ ብቻ ወዲ ሰብ ግን ካብ ሰይጣን ፈተና ካብ አጋንንት ፈተና ከምልጥ ኣይኽእል ማለት እዩ። ምክንያቱም እቲ መሬት እውን እዚ ልዕድም ናይ ፈተና መሬት ስለ ዝኾነ ማለት እዩ። ስለዚ ኣብዚ መሬት እዙይ ናይ አጋንንት ስራሕ ናይ ሰይጣን ስራሕ ብዝተፈላለየ ዓይነት መንገዱ ክግለጽ ይኽእል ማለት እዩ። ብዝተፈላለየ ዓይነት ኃጢአት ብዝተፈላለየ ዓይነት ናይ አጋንንት ስም ናይ ሰይጣን ስም ክግለጽ ይኽእል እዩ ማለት እዩ። ዘይሩ ዘይሩ ግን ትስርሑ ሓደ ይኾን ማለት እዩ። ገገሊኡ ቡዳ ክበሃል ይኽእል እቲ መንፈስ። ገገሊኡ እንደገና ዛር ክበሃል ይኽእል። ገገሊኡ እንደገና ዓይነ ጥላ ክበሃል ይኽእል። ካብኡ ግን እቲ ስሙ ዝተፈላለየ ዓይነት ስም ከምጽእ ይኽእል ማለት እዩ። ስለዚ ብአጋንንት ልትሓዝ ዝተፈለየ ሓደ ዘርኢ ልበይኑ ክህለ ይኽእል እዩ። ሓደ ሰብ እቲ ናይ ቡዳ መንፈስ ለምሳሌ ተወሲድና እቲ ናይ ቡዳ መንፈስ ኣብ ደቂ ሰባት እላሸቀጠ ልነብር እቲ ናይ ቡዳ መንፈስ እቲ መንፈስ እሱ ጥራሕ እየኾነ ማለት እዩ።
እቲ ናይ ቡዳ መንፈስ ሓደ ስም እዩ ማለት እዩ። እቲ ናይ ዛር መንፈስ እውን ልክዕ ከምኡ ሓደ ናይ ኣጋንንት ስም እዩ ማለት እዩ። ዓይነ ጥላ እውን ካሊእ እውን ከምኡ ማለት እዩ። ስለዚ እርኩስ መንፈስ ግን ብቡዳ ብዛር ብዓይነ ጥላ ጥራሕ እዩ ዝግለጽ ማለት ግን ይኾነ ብልተፈላለየ ዓይነት መልክዑ ክግለጽ ይኽእል እዩ ማለት እዩ። ና ዝሙት ክህሊ ይኽእል፣ ና ስርቆት ክህሊ ይኽእል፣ ና ሕሾት ክህሊ ይኽእል፣ ና ሓሜት ክህሊ ይኽእል፣ ና ጽልእ ክህሊ፣ ና ቂም፣ ና በቀል፣ ና ጥንቆላ መንፈስ ካሊእ ዓይነት መንፈስ እውን ክህሊ ይኽእል ማለት እዩ። ስለዚ ግን እቲ ሓደ ክንሕዞ ዝግበአና ነገር ማለት እዩ ሓደ ዘርኢ ወይ ደሞ ሓደ ዝተፈለየ ናይ እግዚኣብሔር ፍጥረት ልወይኑ ጥራሕ ኣጋንንት ልሕዝዎ እሱ ጥራሕ ኣጋንንት ልጻውእዎ እቲ ካሊእ ግሩፕ እቲ ካሊእ ዘርኢ እቲ ካሊእ ዓልየት እንደገና ኣጋንንት ለይሕዝዎ ሰብ የለይ ማለት እዩ። ሁሉ ብብዓቕሙ ብኣጋንንት ይፍተን፣ ሁሉ ብብዓቕሙ ብሰይጣን ይፍተን። ስለዚ ሓደ ወዲ ሰብ ብልተፈላለየ ዓይነት መንፈስ ክትሓዝ ይኽእል እዩ ማለት እዩ። ብስሩ እውን ሰይጣን ንደቂ ሰባት ብሰለስተ ዓይነት መንገዲ ይጻውኦም ማለት እዩ። ብሰለስተ ዓይነት መንገዲ ሓደ ኣብ ስጉኦም ይሓድር። እቲ ርኩስ መንፈስ ኣብ ስጉኦም ይሓድር ልክዕ ከም ፈረስ ከም በቕሊ ይጥቀመሎም ኣብኦም ይሓድር፣ ኣብኦም ኮይኑ ኣብ ስጉኦም ሓዲሩ ስሩሕ ይሰርሕ ሓደ። እቲ ካልኣይ እንደገና ብደገ ኮይኑ ይፈታተኖም ማለት እዩ። ኣብ ስጉኦም ኣይሓደረይ ኣብኦም ኣይሓደረይ ግን እላመፀ ብሕማም እላወቕዐ እላስሕተ ኣብ ውሽጢ ሓሳብ እላዘርአ ውፅእ እትው እላበለ ፈተና ላፈተኖም ይነብር ማለት እዩ። ኣብ ስጉኦም ኣይሓደረይ ግን እላኣተወ እላወፀ እንቅፋት እላቕመጠ ፈተና እላገበረ ብሕማም ብቆስሊ ብደዌ እላወቕዐ ብዙሓት ፈተናት እውን ላቕመጠ ይኸድ ማለት እዩ። እቲ ናብርኡ ግን ኣብ ስጉኦም ይኾነ ይነብር ማለት እዩ። ካብኦም ወፃኢ ኮይኑ ፈተናታት ይቕምጥ ማለት እዩ። ብሳልሳይ ደረጃ እንደገና ኣብ ደቂ ሰባት ሓዲሩ ይፍትኖም ማለት እዩ። ኣብ ደቂ ሰባት ሓዲሩ ይፍትኖም ማለት እዩ። ስለዚ እቲ ቀዳማይ ደረጃ ልወልናዮ ኣብ ስጉኦም ክሓድር ይኽእል እዩ ሰይጣን። ጋኔን ኣብ ስጋ ደቂ ሰባት ሓዲሩ ክፍትኖም ይኽእል እዩ። ኣብኦም ሓዲሩ ስሩሑ ክሰርሕ ይኽእል እዩ። እዚ ነገር እዚ ክነስተውዕል ይግባእ። ስለዚ ማንም ሰብ ስቑኢሉ ብባዕሉ ስለ ልበለ ካብዚ ነገር እዚ ከምልጠ ይኽእል እዩ ማለት እዩ። በምንም ተኣምር ማንም ሰብ ማለት እዩ ማንም ሰብ ለምሳሌ ሲ ናይ ቡዳ መንፈስ ተሪእና ብሰለስትዩ ይግለጽ ማለት እዩ። እቲ ናይ ቡዳ መንፈስ ኣብቶም ደቂ ሰባት ክሓድር ይኽእል እዩ። ኣብኣቶም ኮይኑ ኣብ ውሽጦም ሓዲሩ ኣነ በሊዐኪ እገለ እየበላዕኽዋ ገለ እያላበለ ስሙ መላጥፍአ ክነብር ይኽእል እዩ። ኣብቶም ቡዳ ተባሂሎም በላዕቲ ሰብ ተባሂሎም ልንገረሎም ለለዉ ሰባት ኣብቶም ቡዳ ዝተባሃሉ ሰባት ኣብ ስጉኦም ሓዲሩ ስራሕ ክሰርሕ ይኽእል እዩ። ፐሬድ እዚ ሰባት ስለልደለዩ ዝቕይርዎ ነጥቢ ይኾነ ማለት እዩ። ለይስሞም ስም ተባሂቦም ለሎ ቡዳ ተባሂሎም በላዕቲ ሰብ ተባሂሎም ለለዉ እቲ ሰይጣን ኣብ ስጉኦም ሓዲሩ እዚ ስራሕ እዚ ክሰርሕ ይኽእል እዩ ማለት እዩ። ኣብኡ ኮይኑ ኣብ ስጉኦም ሰፊሩ ካብኡ
الجلا بدايا الجلا بدايو الجلا بلع سبيو الجلا بلع سبي يلا بلا أو سجوم حريرو زي لا سرحك نبري خالي زي مالت جن عبعتهم طرح سيطان لحدر عب خالي سبجن سيطان لي حدر مالت جن يخوني تزار للوون خمو تراي خالي ناي زموت منفس ناي سرقي ناي صلقي ناي دم مفساس ناي حميت ناي سرقي ناي خفعت ناي تنكل للو سوون لك خمو أو سجو يحدر ناي كحدت للو سوون لك خمو أو سجو يحدر زيا لغل سامالتيو بالتفلالي عينت ملكعو بالزا سيطان بالدلو ملكعو عبدك سبات عب سجوهم حديرو سروحك سرح يخليو مالتيو سلازي سيطان تناي بودا منفس يخون تناي زار منفس يخون وتخالي التفلالي عينت منفس ناي كحدت منفس لو نايو ناي زموت ناي خالي اول منفس كله عب سجوهم حديرو زا سرح زاك سرح يخليو زي ناي سيطان قبريو مرأي كالي مصحف مباوي كالي سيطان اسكام منتاي لدق سبات لا انسسا لا اراويت قيروهم لخل اب سقوم حديرو مرأي كالي مالتو سلازي لمانم سب لغنيو يو مالتو لقلا بودا سلتهاله قلزا سلتهاله قلا حمو يخوني تو بودا منفس ون حدا ناي غانين سميو سلازي اب سقوم حديرو قال يبلعيا أنا يبلعيا قال يتبلع سيطان مخاني فلتيو نسيطان سرحة مخاني فلتيو دك ساعات اندقنا برعاية سلاسل تفتور دك زاير مخانم دقنا يفلتيو سبيو سب فطرتيو سيطانون فطرتيو سلازي وتو سب برعاية سلاسل تفتور سب ناي بعلو فطرة الحازة سب تبعلو تفتور سيطان እንደገና ሳጥናኤል ነዋዓል ፍጥረት ሓዘ ብስሩሑ እንደገና ወደቀ ኣብ ደቂ ሰባት እንደገና ስሩሑ ዝሰርሕ እዩ ማለት እዩ ስለዚ ሰይጣን እውን ኣብ ደቂ ሰባት ሓዲሩ ማንም ዓይነት መንፈስ ማለት እዩ ናይ ቡዳ መንፈስ እውን ናይ ዛር መንፈስ እውን ናይ ጥንቆላ መንፈስ እውን ናይ ክሕደት መንፈስ እውን ናይ ዝሙት لخونه يخون مانيوم عينت ناي خفو ركوس منفس مالتي عب سقا دك سبات حاديرو سروحو كسرح يخلي مالتي سلازي زي سرح تلقن سيطان مخانو سرح دي لما نا سيطان سرح مخانو يفلت مالتي سلازي زي تحادا يو مالتي سيطان عب دك سبات عب سقو ام حاديرو سروح يسرح እዚ እንደገና እቱ ናይ ቡዳ መንፈስ ጥራሕተ ይኾነይ እቱ ናይ ዛር መንፈስ ጥራሕተ ይኾነይ እቱ ናይ ዓይነ ጥላ መንፈስ ጥራሕተ ይኾነይ ማንኛውም ዓይነት መንፈስ እቱ መንፈስ ዝደለየ ዓላማ ኣብ ደቂ ሰባት ኣብ ስጉኦም ሓዲሩ ስሩሑ ክፍፅም ይኽእል ማለት እዩ እዚ ሓደ እዩ እቲ ካልኣይ እንደገና ብደገ ኮይኑ ማለት እዩ እቲ ካልኣይ እንደገና ركوس منفس بدقة خوينو سروح يوافر مالتي سلازي يزيون لخلو مالتي منفسيو مالت دك سبات تو ناي بودا منفس لا سبات كصقع وصل للدليو ناي دك سبات سراح غيرهم سل الريو خالي عينت تريو خالي عينت ترغمي هو مالتي لا خالي تقጭቅ لا خالي زرايات مالتيو منفسيو سيطان يو ركوس منفسيو دلاي عينت سميها اللو سيطان يو سلازي بزملكع زي بزوداي زي ركوس منفس بخالعي درجة عب سقوهم كي حدرة بدقة خوينو يتصاوهم مالتيو خمزلونا يوم بحمامي وقع فتنا يقمت አቱ እንደገና አውሽጥና አብልብና አብላይ ደቂ ሰባት ልቢ ተንኮሉ ዘሪኡ ወዲያው ይወፅእ ፈተነታት በብዙሕ መልክዑ የምጽእ ማለት እዩ ምክንያቱም አፍቱ ሰብ
ክነብረሉ ይኽእል ናውዓሉ ችግር ክህልዎ ስለዝኽእል ማለት እዩ። ሰብ ወይ ብጸሎት ብጾም ብናይ እግዚአብሔር ጸጋ መንፈስ ቅዱስ ልተግህ ክኾን ይኽእል። ሰይጣን እንደገና እዚ ነገር ስለለ ይደሊ ወዲያው ኣይደሊ او ቀመጠ ይደሊ ማለት እዩ። ብቻ ላዘረ በአየር ይውን ይኹን በመሬት ይውን ይኹን እዚ ነገር እዚ ስራሕ ላሰርሐ ይነብር ውፅእቱ ላለ ማለት እዩ። ስለዚህ እዚ እውን ኸምኡ ኣብ ሁሉ ማለት እዩ። ትቡዳ መንፈስ እውን እዚ ይሰርሕ ውፅእቱ ላበለ እዚ ላገበረ ስም ላጠፈ ይነብር ማለት እዩ። ትናይ ዝሙት መንፈስ እውን ኸምኡ ትናይ ዛር መንፈስ እውን ትናይ አይነ ጥላ መንፈስ እውን እዚ ላገበረ ይነብር ማለት እዩ። ብሳልሳይ ደረጃ ኣብ ደቂ ሰባት ሓዲሩ ናይ ደቂ ሰባት ስም የጥፍእ ማለት እዩ። ብሳልሳይ ደረጃ ኣብ ደቂ ሰባት ሓዲሩ ናይ ደቂ ሰባት ስም የጥፍእ ማለት እዩ። እዚ ማለት እንታይ ማለት እዩ? ሓደ ሰብ ንጹህን ቅዱስን ኮይኑ ዝሃለየ ሰይጣን ግን ኣብቶም ካልኦት ሰባት ኸይዱ ይጽጋዕ እሞ ኣብኣቶም ይሓድር እሞ ኣብኣቶም ኮይኑ ብዝተፈላለየ ዓይነት መልክዑ ስሞም ክጠፍእ ብሰባት ክጽልኡ ለይስሞም ስም ክወሃቦም እላገበረ ይነብር ማለት እዩ። ስለዚህ እዚ እውን ኣብቱ ልበልናዮ ኣብቱ ናይ ኩሉ ዓይነት መንፈስ ማለት እዩ። ኣብ ዝኾነ ይኹን ዓይነት መንፈስ ሕዚ ኣነ ቡዳ ዛር አይነ ጥላ ልብል ዘለኹ ልምንታይ እዩ? ኣብኡ ጥራሕ ገይርኹም ከይትወስድዎ እዩ። ኣብኡ ጥራሕ ገይርኹም ከይትሓስብዎ እዩ። ማንም መንፈስ ድላይ ዓይነት ሰይጣን ጋኔን ርኩስ መንፈስ ኣብ ደቂ ሰባት ብሰለስተ መልክዑ ክሓድር ከም ዝኽእል ጥራሕ ክንርዳእ ይግባእ ማለት እዩ። ኣብ ስጉኦም ክሓድር ይኽእል ዋላ ቡዳ እውን እንተኾነ ኣብኣቶም ክነብር ይኽእል፣ ግን ሰይጣን እዩ። ንሳቶም ሰብ ክበልዑ ይኽእል እዩ። ስርሑ ዝሰርሕ ዘሎ ግን ሰይጣን እዩ። እቲ ቡዳ ዝተባህለ መንፈስ እዩ። ኣብ ስጉኦም ክሓድር ይኽእል፣ ውፅእቱ ላበለው እንደገና ክፃወኦም ይኽእል። እንደገና እውን ኣብ ደቂ ሰባት ሓዲሩ እንደገና እዚ ኮ ቡዳ እዩ እዚ ኮ በላዕ ሰብ እዩ ላበለ ፍቆደ መንደር ትዕጠ እንተለውን እቶም ዝዓጥንዎ ሰባት እውን ስኢሎም መንደርተኛ ተራ ሰብ ስለዝኾኑ ጸጋ መንፈስ ቅዱስ ስለለይብሎም ሰይጣን እንደገና ክጫወቶም ስለዝኽእል ስራሕ እዚ እንደገና ስርሑ ስለዝኾነ እቶም ዝዓጥኑ ሰባት ስኢሎም ማንም መንደርተኛ እዩ ማለት እዩ። ማንም መንደርተኛ ተላዒሉ ስኢሉ ጥሽ ድኝ ግዛዕ ስለዓጥን ሰይጣን እዚ ንዑ ልሙችዮ እዩ ማለት። እዚ ግን ዝግብሪ እዚ ግን ልግብረ መንፈስ ቅዱስ ክትወግነ ይግባእ። ኣብ መንደር ሰይጣን ላታለለ ስለልውዕል ለማንም መንደርተኛ ሰይጣን ስለለታልል ሰይጣን ለመንፈስ ቅዱስ የታሎ ይላልኩም ግን ክትውጅግነ ይግባእ። ኣብዚ ጥንቃቄ የድልይ ማለት እዩ። ናይ ማንም መንደርተኛ ናይ ማንም ተራሰብ ለጸጋ መንፈስ ቅዱስ ይኻ ጸጋ መንፈስ ቅዱስ ለሰይጣን ክእዘ ይኽእል ማለት ካሊእ ወንጀል እዩ ማለት እዩ። እዚ ክትጥንቀቁን ክተስተውዕሉን ይግባእ። እዚ ኣልዒልኻ ለጸጋ መንፈስ ቅዱስ ዘለዎም ኣቦታት ሂብኻ ምትርጓም ካሊእ ትርጉም እዩ ማለት ሰብ ንነዋዕሉ ይወስድ ማለት እዩ። እቲ መንደርተኛ እዩ። ስለ ጸጋ መንፈስ ቅዱስ ኣይርድኦን ዝፈልጦ ነገር እውን የብሉን ኣልዒሉ ይዓጥን ማለት እዩ። ሰይጣን እንደገና ኣይሞቸዮ ዶ ስርሑ ይሰርሕ ማለት እዩ። ስለዚ ኣብቲ ሰብ ሓዲሩ ኣብቲ ዝተበልዐ ሰብ ሓዲሩ ኣብቲ ዝሓመመ ሰብ ሓዲሩ ኣብቲ ሰይጣን ዝሓዞ ሰብ ሓዲሩ ኣብቲ ተበሊዐየ ገለ በልዒካ ዝበሃል ሰብ ኣብኡ ሓዲሩ ባዕሉት ሰይጣን እንተስ ኣብቲ ቡዳ ዝተባህለ ሰብ ኣብ ስጉኡ ድዩ ሓዲሩ ነይሩ እቲ ሰይጣን ስቁኢሉ ብመንደሩ ኮይኑ ድዩ ስቁኢሉ ከጥቅዕ ድዩ መፅኡ ወይስ ስቁኢሉ ቀጥታ ኣብቲ ኸዚ ሓይመልሉ ሰብ ኮይኑ ድዩ ልናገር ዘሎ ልፍለጠሉ መንገዲ የለይ ማለት እዩ። ህዝበ ክርስቲያን ኣስተውዕሉ። ሰይጣን ኣብ ስጋ ደቂ ሰባት ይሕደር፣ ብደገ ኮይኑ ይፈታተን፣ ኣብ ደቂ ሰባት ሓዲሩ ንዓኻ ሕማቕ ስምካ የጥፍእኻ ሰይጣን እዩ። እዛ ነገር እዚኣ ፍለጡ ናብ ካሊእ ትርጉሞ ይትኸዱ። ሕዝስ ቡዳስ ኣብ ደቂ ሰባት ስለዝሓደረስ እቶም ሰባት ሰብ ይበልዑ ኮይኖም ድዮም ኣብ ስጎም ስለዝሓደረ ወይስ ብደገ ኮይኑ እንደገና ቡዳ ስለለበሎምስ ሰብ ይበልዑ እዮም ማለት እዩ። ኣብ ሰባት ኮይኖም ተፈላለዩስ እንታይ እዩ ሕዚ ዘይተረድአና ተፈላለዩስ ዝኣለ ክትፈልዩስ ኣብ ስጎኦም ሓዲሩ ከይበሃል ካሊእ ትርጉም ከይህልዎ ኢልኩም ናብ ካሊእ ትርጉሞ ይትኸዱ ማለት ሰይጣን እዩ። ኣብ ስጋኻ ይሕደር፣ ብደገ ይፈትንኻ፣ ብሰባት ይፈትንኻ፣ ብሰማይ ይምፃእ ብመሬት ሰይጣን እዩ። በቃ ኣለቀ። ሰይጣን እዩ።
لسيطان خالق ترجم كبهاو يخلي سيطان بالله منقد خمس يخليو جن مسحف قدوس جن تصحف نجر جن ناي مسحف قال ناي جابر قال جن لدليتهم لفتوتهم يخم يتطامموا بقى سيطان منم سيطاني دلاي خجبر يخلي سيطان لجورا جن ناي دك ساعات فترة ناي دك ساعات بحري ناي دك ساعات صراحة يخوني بقى سبات زينا كنفلت القبلنا سويو زين ناخذ لصعري توم بودا إخاته وهايلوم لنقرون لو سواتون كفلطو يقبع ناس سيطان تنكل كردوم يقبع كاوز معزي كاوز من كراجي كوص يقبع لأكزابير من فتك الدوس ازي قداي زي ناي خل لسا قداي مالتيو توم بودا تواهيلوم التفرد لهم سواتون كاوزو مكرازي كوص يلقبع مالتي سلازي لاو سقو لاو دومو لاو صوم لاو صلوت لاو قروان لاو قدسات بوتات كقرو يقبع مالتي بسرونكم ترديت كونا خلو يكون لقبع مالتي ترديتنا خلو سبي كلنا ناي عقاننتي سلتي ناي سيطان تنكل أي تردأناي وتبودات التوهالة سوون سويل كما قصبت مستبيج عاجق اللهم سبي باس لون تردي ويقني وتعمل سبب بودا لا ولو لا فرد لعل اللون تردي وميخوني سلازي كل سبب كاوز مكارازي كاوز معزي كوز يقبع مالتي سلازي سيطان عبل حدا يحضر لخونا خوين جن تسرح جن سيطان سرحي مالت نادك سبعة سرحي خوني مالت سلازي لافت للعلنا يو لافت سالساي درجة سيطان عبدك سبعة حديرو لدك سبعة يفتنهم يتصاووا أملونا يو لافت سالساي درجة كنا ملس مالتي سلازي سيطان عبدك سبعة يحضر مو لو تسوون بودا حامل خنا بلع سب حامل خنا إلا عوجة فقود مندر ينبر مالتي سلازي عفت مندر لعاطي ولعاط نقول خمس لونا يوم مندر تانيا مندر تانيا مندم تراسب سلال خنا خمد الله سيطان يتشاوت مالتي خمد الله سيطان دلو سيطان لدلو يقبر مالتي سلازي خمس عن تولولنا يوم إذا نجر زي على العلخان لمنفس قدوسن لصقا منفس قدوس لهم ابوታት ግን ናይ መንደርተኛታት ሰብ ለአቶም አልዕልኻን ቶም ጸጋ መንፈስ ቅዱስ ለهم ቦታት ክዋሃበ ይካል ሰይጣን ለማንም ስለለታለለ ለእግዚአብሔር መንፈስ ቅዱስ ከታልዩ ማለት ግን አይግባአን ማለት ነው ስለዚህ ለቅዱሳን ቦታት ወን ያ ይገብር ማለት ሰይጣን ታይገብር ማለት ነው ዚያ ተጠቂሙ ጸጋ መንፈስ ቅዱስ ለለهم ቦታት عبدك سوات عند بيت حديرو نفلتينا لولو تماهيرنا عينا لولو لهايمانوت نحل فينا نقرقورينا لولو سبات عبيت كريستيان يخونو كبيت كريستيان وصا يخونو لقدسان بوتات عمل حسم حديرو طنقل تلابلو ينبر مالتي سلازي يستوعلو عاوزو ما حدا سبات ناي ጸጋ መንፈስ ቅዱስ ደስ ለይሎም ሰባት አፍታ ነፃን ወጽአት ከተማ ሰይጣን ተአሰረላ ብዙሓት ዝሓኑላ ከተማ አፍታ ሓጎስ ተመለላ ደስታ ተመለላ ከተማ ካብ አወጻሉ ኾነ ሰባት ደስ ስለለይሎም ለቅዱሳን አቦታት ጠንቆል ተላውሉ ይነውሩ ማለት እዩ ልቱ ብርሃን ጸልማት ላውሉ ይነውሩ ማለት እዩ ልቱና አጋንን ስራሕ ልቱና ተንኮል ስራሕ ክድግፉ ለይሓፍሩ ولتم نايتن قلت سراح كدقفوا لي يحفروا حانت معلتون تناغيرهم لي يفلطوا عقان توصتلو دس لي يولهم حمان تفوستلو دويان تفوستلو لمس أما تنصحتلو عقان توصتلو سلي يسمع معهم دس لي يولهم سيطان دغنا لازم سازيهم يصقع مالتي
ኣብዞም ሰባት እዚኦም ተጸጊዑ ለቅዱሳን ኣቦታት ጠንቆልቲ ላበለ ይነብር ማለት እዩ ላጻረፎም ይነብር ማለት እዩ ኣብ መልሓሶም ኮይኑ ለቅዱሳን ኣቦታት ዓቂቦም ጸጋ መንፈስ ቅዱስ ዘለዎም ቦታት ላጸረፉ ብህይወት ለለው ይኹን በአጸደ ነፍስ ለለው ይኹን ልቶም ቅዱሳን ላጸረፉ ክነብሩ ይገብሮም ማለት እዩ ስለዚ እቲ ሓደ ናይ ሰይጣን ተንኮል ኣብ ደቂ ሰባት ሓዲሩ ቶም ሰባት እዚኦም ልቶም ቅዱሳን ወይ ደሞ ልቶም ንጹሃት ሰባት ወይ ልቶም ጸጋ መንፈስ ቅዱስ ዘለዎም ሰባት ካብዞም ጸጋ መንፈስ ቅዱስ ዘለዎም ሰባት ወፃእ ዝኾኑ እውን ካልኦት ንጹሃት ዝኾኑ ጥዑያት ዝኾኑ ሰባት ብቻ ሰይጣን ተደልይዎም ማለት እዩ ሰይጣን ድሕር ደልይዎም ኮይኑ ክሞቱ ክወድቁ ክክሕዱ ክሰናኸሉ ፈተናን መከራን ሕማምን ችግርን ከግንዮም ብደቂ ሰባት ገይሩ ዝስራሕ ዘይሰርሕ ማለት እዩ ኣብ ጠንቆል ተሓዲሩ ጥንቆላ መተት ኣስማት ድግምት ኹፉ ስራሕቲ ኣብ ጠንቆል ተሓዲሩ ይሰርሕ ኣብ ሓሸው ተሓዲሩ እንደገና ስሞም የጥፍእ ኣብ ቀተልትን ደም መፍሰስን ሓዲሩ እንደገና ክሞቱ ክቅተሉ ይገብር ማለት እዩ ኣብ ነገስታት ሓዲሩ ኣብ ግለሰባት ሓዲሩ ክሞቱ ክስደዱ ደሞም ክፈስስ ክሳቀዩ ይገብር ሰይጣን ኣብ ደቂ ሰባት ሓዲሩ ማለት እዩ ጠንቆልቲ ክበሃሉ ጸገም ችግር ክወጽሖም ይገብር ማለት እዩ ለቅዱሳን እውን ስደት የምጽእ ማለት እዩ ለቅዱሳን ስደት ክመጽእ ስደት ኣብ ልዕሊኦም መከራ ከግንዮም ናይ መንፈስ ቅዱስ ስራሕ ከይሰርሑ ኣጋንንት ምስጢር ከይወጽእ ጠንቆል ተደፋትር ስርሖም ከይፍለጥ ሰይጣን ኣብ ደቂ ሰባት ሓዲሩ እዚ ይገብር ማለት እዩ ስለዚ ሰይጣን ለሓደ ሰብ ተንኮል እንድሕር ዳኣ ደልይዎ ኮይኑ ካብቶም ሰለስተ ሓደ ኣብ ደቂ ሰባት ሓዲሩ መከራን ጸገምን ችግርን ኣብ ልዕሊ ቅዱሳንን ኣብ ልዕሊ ጸጋ መንፈስ ቅዱስ ዘለዎም ቦታት ኣብ ግለሰባትን መከራ የምጽእ ማለት እዩ ለቅዱሳን ቦታት ጠንቆልቲ ንጹሃት ሰባት ሰረቕቲ ሓሸውቲ ከም ዝኾኑ ለሓሸወ ይነብር ማለት እዩ ስም ላጥፈ ይነብር ማለት እዩ ደም ላፍሰሰ ይነብር ማለት እዩ ቂም በቀል ላገበረ ይነብር ማለት እዩ ኣብ ደቂ ሰባት ሓዲሩ ጽሊላ ዘርአ ይነብር ማለት እዩ ለደቂ ሰባት እውን ቡዳ ከም ዝኾኑ ሰብ ከም ዝበልዑ ኣብ ሰባት ሓዲሩ ቡዳ ላበለ በላዕቲ ሰብ ላበለ ለሰብ ላጠረፈ ይነብር ማለት እዩ ስለዚ ኣብ ደቂ ሰባት ሓዲሩ ብዝተፈላለየ ዓይነት መልክዑ ዝስራሕ እዚ ላሰርሐ ይነብር ማለት እዩ ስለዚ ሰይጣን ኣብ ደቂ ሰባት ክሓድር ይኽእል እዩ ኣብ ደቂ ሰባት ክሓድር ይኽእል እዩ ስለዚ እውን ሰይጣን ኣብ ብዙሓት ሰባት ኣብ ስግኦም ሓዲሩ ብዙሕ ነገር ሰሪሑ እዩ ማለት እዩ ስለዚ ስለዚ ነገር እዚ ብሰፊሑ መጽሓፍ ቅዱስ ምንባብ ይከኣል ማለት እዩ ኣብ ይሁዳ ልቢ ሓዲሩ እውን ሰይጣን ከመ ገይሩ ለይሁዳ ሓምለ ስሕቶ ለፈጣሪኡ ለኣምላኩ ለኢየሱስ ክርስቶስ ከመ ገይሩ ሓምል ሰቀሎ ይረአ ማለት እዩ ክስቀል ሓምለ ገበሮ ከመ ገይሩ ሕሊፉ ሓምለ ሃቦ ማለት እዩ ከመ ገይሩ ኣሕሊፉ ሓምልዎ ከመ ገይሩ ክሸጦ ሓምለ ገበሮ ምርኣይ ይከኣል ማለት እዩ ኣብ ሉቃስ ምዕራፍ 22 ወንጌል ሉቃስ ምዕራፍ 22 ቁጥር 3 ሰይጣን ኣብ ይሁዳ ልቢ ሓምለ ኣተየ ጎይታና ለመድሓኒትና ለኢየሱስ ክርስቶስ ለፈጣሪኡ እውን ኣሕሊፉ ሓምለ ሃቦ ሓምለ ሸጦ ይናገር ማለት እዩ ስለዚ እዚ ነገር እዚ ምርዳእ ይከኣል ማለት እዩ ምርዳእ እውን ይግባእ ማለት እዩ ሰይጣን ጋኔን ኣብ ደቂ ሰባት ክሓድር ይኽእል እዩ ከምዛ ዓንተ በለወልናዮ ብዝተፈላለየ ዓይነት መልክዑ ኣብ ስግኦም ክሓድር ይኽእል ኣብ ስግኦም ኮይኑ ስሩሕ ክሰርሕ ይኽእል እንድሕር ደኣ ፈቃድ ይሁናዮ እንድሕር ደኣ ዓቕመ ግን ኮይኑ ካብ ሰውነት ኣውፂኡ ላብ እንስሳ ላብ ኣራዊትነት እውን ክቕይረና ይኽእል እዩ ማለት እዩ ናብ ሰብ ግብሪ ሓዲግና ናይ ኣራዊት ናይ እንስሳ ስራሕ ክንሰርሕ ገብረና ይኽእል እዩ ማለት እዩ ስለዚ እዚ ሰይጣን
التفلي زرق لي سيطان لي فتنو التفلي زرق لي سيطان لي تصاوقو التفلي زرق لي سيطان كحدرو كفتنو لي يخل التفلي زرق لي سلازي حدا سون بودا سلتبهاله سيطان أغارنتي سو سيبلعو يسلولو ازوي لمرحق ازوي كابلك سبات سمزي لمطفع بخمزي يخون يلطفئ سلازيس ناي بودا منفسس ኣብ ደቂ ሰባት ሓዲሩስ ቡዳ ከብል ኣይኽእል ኣይባሃሊ ከምኡ ይባሃሊ ሰይጣን ኣብ ደቂ ሰባት ክሓድር ይኽእል እዩ ኣብቶም ደቂ ሰባት ሓዲሩ ኣብኦም ኮይኑ እውን ሸቐጡ ክሽቅጥ ይኽእል እዩ ምንም ለሰይጣን ዝፅጉሞ ነገር የለይ እዚ ካሊእ መንገዲ ይተምፁ እቲ መንፈስ ናይ ቡዳ መንፈስ እቶም ቡዳ ተባሂሎም ዝተፈረደሎም ሰባት ኣጋንንት ለምፅኦ ተንኮል ኣብ ስግኦም ኣብ ባዕሎም ሓዲሩ እውን እዛ ነገር እዚኣ ክሰርሕ ይኽእል እዩ እቲ ሰባት ሰብ ክበልዑ ከም ዝኽእሉ ስም ላጥፍአ ዝነብር መንፈስ ኣብቶም ቡዳ ተባሂሎም ዝተፈረደሎም ሰባት ኣብ ባዕሎም ሓዲሩ እዚ ስራሕ እዚ ክሰርሕ ይኽእል እዩ ኣብ ባዕሎም ሓዲሩ ቡዳ ከብሎም ይኽእል እዩ ኣብ ባዕሎም ሓዲሩ በላዕቲ ሰብ ከብሎም ይኽእል እዩ እዚ ዝተረጋገፀ ናይ መፅሓፍ ቃል እዩ ማለት እዩ ማለት እውን ርኩስ መንፈስ ሰይጣን ኣብ ደቂ ሰባት ኣብ ስግኦም ክሓድር ይኽእል እዩ እዚ ማለት ግን ሰብ ይበልዕ እዩ ማለት ግን ይኾነይ እዚ ማለት ግን ሰብ ቡዳ እዩ ማለት ግን ይኾነይ እቲ ሰብ ዝበልዕ ሰይጣን እዩ እቲ ቡዳ ዝበሃል ሰይጣን እዩ ርኩስ መንፈስ እዩ እቲ ልሕምም እቲ ዝብል ነገር ሰብ እዩ ሰብማ ሰብ እዩ በርኣይ ስላሴ ዝተፈጠረ እዚ እኮ ሓቂ እኮ እዩ ግን ደቂ ሰባት ዝሓቂ እዚኣ ሸፊኖም ኣጋንን ተሸኒፎምዎም ኣጋንን ስዒሮምዎም ናይ ኣጋንን ስራሕ እንደገና ኣሸኒፎም ከይወፁ ሰብ ምዃኑ እናፈለጡ ኣብ ልዕሊ ሰብ እናበደሉ ይነብሩ ማለት እዩ ብመሰረቱ እቶም ቡዳ ተባሂሎም ዝተፈረደሎም ሰባት ምንም ዝፈልጥዎ ነገር የለን ብዙ ነገር እዚ ብጣዕሚ ይሓዝኑ ብጣዕሚ ይሓርቁ ብጣዕሚ ይናደዱ ምክንያቱ እውን ዝፈልጥዎ ተኣምር ዝፍፅምዎ ዝቆርፅዎ ቆፅሊ ዝብጥስዎ ቆፅሊ ዝፍሕርዎ ስር ዝሰርሕዎ ተኣምር ስለለይብሎም ብስር እውን ንባዕሎም ግራይ ኣትዮም ማለት እዩ ንባዕሎምስ ግራይ ኣትዮም ቡዳ ትበሃል ተለውስ ከመይ እዩ ነገሩስ ንባዕሎም ይፀቦም ንባዕሎም ይጨንቆም ማለት እዩ ከመይ ሃምሊ ፍፀም እንታይ ምዃኑስ ንባዕሎም ብጣዕሚ ይገርሞም ማለት እዩ ስለዚ እቲ ናይ መፅሓፍ ቃል ኣይተጣምኑ ንሰባት እንደገና ንሰብ ቡዳ ይትበሉ ሰብ ዝበልዕ ሰብ የለይ ዓቕሚ ምስ ሰኣንኹም ሰይጣን ምስ ተሸነፈኩም ውሽጥኹም ሰይጣን ምስ ተቆፃፀሮ እትገብርዎ ምስ ሰኣንኹም ኣብ ሰይጣን ምስ ወደቅኩም ሰይጣን ምስ ቀተለኩም ሰይጣን ምስ ቀጥቀጠኩም ሰይጣን ምስ ኣጠፈአኩም ንሰብ ተገልቢጥኩም ቡዳ ይትበሉ ንሰብ ተገልቢጥኩም ስሞይ ተጥፍኡ ሰይጣን ኣብ ባዕልኻ እውን ክሓድር ከም ዝኽእል ክትፈልጥ ይግበአካ ኣብ ባዕልኻ እውን ሓዲሩ ቡዳ ክትብል ሰብ ክትሓሚ ሰብ ክትፀርፍ ዝሙት ክትገብር ክትሰርቕ ሰብ ክትቐትል ክትኽሕድ ንእሽተይ ናይ ፀጋ መንፈስ ቅዱስ እኳ ለየብልኻ ኣነስኹም ለየብልና እቲ መንፈስ እዚ እኳ እቲ ናይ ፅርፈት መንፈስ እቲ ናይ ዝሙት መንፈስ እቲ ናይ ክሕደት መንፈስ እቲ ናይ ሕሾት መንፈስ ኮታስ እቲ ርጉም መንፈስ እቲ ርኩስ መንፈስ ኣብ ውሽጥና ሓዲሩ ሰብ ለፅርፍ ልሰብ ቡዳ ለብል ለሎ መንፈስ ምሽናፍሲ ኢልና ሃምሊ ወደቕና ሃምሊ ተሸነፍና ልባዕልና ምፍላጥ ኣዊና ተገልቢጥና ንሰብ ቡዳ ክንብለ ይግባእ ማለት እዩ እዚ የስተውዕሉ ማንም ሰብ እዚኣ ፈሊጡ ይልገብር ኣሎ ማለት እዩ ክጥየቐላ ደሞ ግድን እዩ ሰይጣን ኣብ ደቂ ሰባት ተስግኦም ይሕደር ብሰባት ኣቢሉ ይምፃእ ስቑኢሉ ብደገ ብዋዕሉ ኣብ ደለይ ሰዓት ይምፃእ የትም ይሃሊ ኣብ ሰማይ ይኹን ኣብ መሬት ሰይጣን እዩ ሰይጣን እዩ
ስለዚህ በዓልና ክነሸንፍ ክንፅዕር ይግባእ ማለት እዩ። ንሰይጣን ክነሸንፍ ንሰይጣን ክንስዕር ይግባእ ማለት እዩ። ማንም እቲ ቡዳ ዝተባህለ እውን እዚ ክስዕር ይግባእ። እቲ ቡዳ ዝብሎ እውን እቲ ፅርፈት፣ እቲ ክሕደት፣ እቲ ሓሜት ልሰብ በላዕ ሰብ ላበልኻ ምፅራፍ ክወግድ ይግባእ ማለት እዩ። ስለዚ እዚ ክንፈልጥ ይግባእ ማለት እዩ እና ጋኔን ኣብ ደቂ ሰባት ይሓድር ኣብ ስግኦም። ጎይታና መድሓኒትና ኢየሱስ ክርስቶስ እውን ንብዙሓት ሰባት ካብ ብዙሓት ሰባት ኣጋንንት ዝሓደርዎም ኣውፂኡ እዩ መፅሓፍ ቅዱስ። ስለዚ ብሰፊሑ ይናገር ማለት እዩ። ኣብ ስግኦም ሓዲሮሞም ንብዙሓት ሰባት ዓይነ ስውራን ይኹኑ፣ ለይናገሩ ሰባት ይኹኑ፣ ለይሰምዑ ሰባት ይኹኑ፣ ዝተፈላለየ ዓይነት መንፈስ ዝሓደሮም ሰባት ጎይታና መድሓኒትና ኢየሱስ ክርስቶስ እዚ ናይ ኣጋንንት ምውፃእ ስራሕ ይሰርሕ ነይሩ፣ የውፅአሎም ነይሩ። ኣጋንንት ካብ ደቂ ሰባት ኣብ ስግኦም ስለዝሓደሩ የውፅአሎም ነይሩ ማለት እዩ። ስለዚ ካብዚ ለምልጥ ሰብ ደሞ ማንም የለ ማለት እዩ። ካብዚ ለምልጥ ሰብ ማንም የለ፣ ማንም የለ ማለት እዩ። ማንም ሰብ ስለዚ ሓደ ሰብ እንደገና ሎማዓንቲ ጋኔን ኣብ ስጉ ክሓድር ይኽእል፣ ናጋ ክወፅእ ይኽእል። ካሊእ ሰብ እንደገና ሎማዓንቲ ሰይጣን ለየብሉ ክኾን ይኽእል እዩ። ናጋ ግን እንታይ ክሕዞ ከም ዝኽእለ ይፈልጥ። እንተስ ብስጉዲ ክዕውዶ፣ እንተስ ዓይነት መንፈሲ ክሕዞ ዝፈልጦ ነገር የብሉ። እቲ ተታሒዙ ዝነበረ ሰብ እውን ካብቲ ሒዝዎ ዝነበረ መንፈስ ነፃ ክወፅእ ከም ዝኽእል እዚ ናይ እግዚኣብሔር ነፃ ፈቃድ እዩ ማለት እዩ። ናይ እግዚኣብሔር መንፈስ ቅዱስ ሓይሉ እዩ ማለት እዩ። ብእግዚኣብሔር ልከኣል ጥራሕ እውን የኾነይ ብመንፈስ ቅዱስ ንደቂ ሰባት ዝተዋሃበ ስልጣን እዩ ማለት እዩ። ደቂ ሰባት ካብዚ ጋኔን እዚ ካብዚ መንፈሲ ካብዚ ሕማቅ ነገር እዚ ብስርጉን ብእግዚኣብሔር መንፈስ ቅዱስ ነፃ ዝወፁ እዮም ማለት እዩ። ሰብ ባዕሉ ፈቂዱ ባዕሉ ወሪዱ እንተዘይኮይኑ ፀጋ መንፈስ ቅዱስ ብልሃወ ስልጣን ኣጋንንት ከሸንፍ ዓቕሚ ኣለዎ እዩ። ስለዚ ሎማዓንቲ ብቡዳ መንፈስ ዝተተሓዘ፣ ብዛር መንፈስ ዝተተሓዘ፣ ብዓይነ ጥላ መንፈስ ዝተተሓዘ፣ ብካሊእ መንፈስ ዝተተሓዘ ነፃ ክወፅእ ይኽእል እዩ ማለት እዩ። ክወፅእ እውን እዩ ማለት እዩ። እቲ ካሊእ ሰብ እውን ናጋ እንታይ ክሕዞ ከም ዝኽእል ዝፈልጦ መንገዲ የብሉ እዩ። ስለዚ እቲ ናቱ ይልባሃል ነገር የለይ ማለት እዩ። ማንም ሰብ ሃም ሰውነቱ ኣጋንንት ክፃውእዎ ይኽእሉ እዮም፣ ኣጋንንት ክፍትንዎ ይኽእሉ እዮም፣ ኣጋንንት ኣብ ስጉእ እውን ክሓድሩ ይኽእሉ እዮም። እዚ እንደገና ካብ ልብና እንቂዕና ባዕልና ልደለናዮ ተዘይኮነስ ኣብ መፅሓፍ ዝተፃሓፈ ልንበብ ልንገር ልረአ ነገር እዩ ማለት እዩ። ስለዚ እዚ ፈሊጥና ኣጋንንቲ ኣብ ደቂ ሰባት ኣብ ማንም ሰብ በረኣያ ስላሴ ዝተፈጠረ ሰብ ማንም ሰብ ክሓድርዎ ሃም ዝኽእሉ፣ ክፃውእዎ ሃም ዝኽእሉ፣ ክፍትንዎ ሃም ዝኽእሉ፣ እገለ ካብ እገለ ሃም ዘይበልፅ ድላይ ዓይነት ቅዱስ ይኹን ፀባ ኣጋንንት ዘይብሉ ድላይ ዓይነት ቅዱስ ይኹን ኣጋንንት ዘይፍትኖ ሰብ የለይ ማለት እዩ። ሰብ ከም ሰብ ማንም ሰብ ብኣጋንንት ይፍተን ማለት እዩ። ቅዱሳን ኣቦታትና እውን ብኣጋንንት ተፈቲኖም እዮም ሓሊፎም ማለት እዩ። ስለዚ ናይ እገለ ዝበሃል ነገር የብሉ። ማንም ሰብ ኣጋንንት ክፍትንዎ ሃም ዝኽእሉ ፈሊጥና ተረዲእና እቲ ኩሉ ስራሕ እዚ እውን ናይ ኣጋንንት ስራሕ ምዃኑ ተረዲእና ናይ ኣጋንንት ተንኮል እውን ክንፈልጥ ይግባእ ማለት እዩ። ስለዚ እግዚኣብሔር ምስተውዓሉን ጥበቡን ይዓድለና። ወስብሐት ለእግዚአብሔር አሜን።